ሰላም፣ ከመይ ትውዕሉ ክቡራት ተኸታተልቲ መደብ ደንበ ጥዕና? ክንብሎ እንድሕር ኮይና ወይ ድማ ጉባኤ ሰብ እዩ ክንብል ከመይ ወይ ብኸመይ ንገልጾ? ሕጂ ክልተ ዓይነት ዕላማ ኣለና ማለት እዩ። ኣብ ሓጺር ግዜ ክንበጽሖ ንደሊ ወይ ሾርት ተርም ዕላማ ንብሎ። ሕራይ እምበኣር ክቡራት ተኸታተልቲ መደብ ደንበ ጥዕና፣ በዚ ዘቕረብናልኩም መደብ ዓጊብኩምን ተዘናጊዕኩምን ክትኮኑ ተስፋ እናገበርና። ሕራይ መጀመርታ ሕራይ ሞክ ነዚ ወሪዱኪ ዘሎ ዘይተጸበኽዮ ሃንደበታዊ ዝኾነ ሕማም ኣምላኽ ምሉእ ምሕረት ክበኪ፣ ምሉእ ጥዕና ሂቡ ከምቲ ናብ ንቡርኪ ደቅኺ ትኣልይሉ፣ ህይወትኪ ትመርሕሉ፣ ስራሕኪ ትኸድሉ፣ ብእግርኺ ትጎይሉ ኣምላኽ ከኣኒ ነዚ ኣጥፊኡ ህይወት ከልብሰኪ ከኣኒ ንልዑል ኣምላኽ ከኣኒ ክንልምኖ ንደሊ። ስለዚ እስከ ንሕና ከኣኒ ምሕረት ከውርደልኪ ከኣ ንምነየልኪ። ኣሜን። መጀመርታ ተዓዛቢ ንኽፈልጠክስ ራይሞክ መን ኢኺ ትበሃሊ? ቁርተይ እስከ ብሪፍ ግበርልና። ክሳብቲ እዚ ሕማም ዘጋጠመኪ ትነብርሉ ዝነበርኪ ቦታን ስራሕን ኣላሊና። ሽመይ ራይሞክ ቀልኣብ ቀለታ ይበሃል። ዝነብረሉ ዘለኹ ከባቢ ፓራዲዞ እዩ። ቅድሚ ከምዚ ምሕማመይ ኤዲተር እየ ነይረ ናይ ፊልምታት፣ ክሊፓት ገለ፣ ኣይሮቢክስ ከዓ ይምህር ነይረ። ማሳጅ ቴራፒስት እየ ነይረ። ፔሸንትስ ነይሮም ስትሮክ ገለ ዝነበሮም ማሳጅ ይገብረሎም፣ ቴራፒስት ማለት ቴራፒ ናይ ማሳጅ። ሙቪ ስቶር ነይርኒ ቦታ ኣብኡ እንዳስራሕ ከለኹ እየ ሓሚመ። ናይ መንግስቲ ስራሕ ከዓ ኣብ ኮሚሽን ባህልን ስፖርትን ከም ኤዲተር ኮይነ ይሰርሕ ነይረ። እወ፣ ማለት ከጋጥም ዝኽእል እዩ። ዲያቤቲክ ፔሸንት እየ። ሕጂ ሽኮር ምስ እቲ ሽኮር ዶንጊ እዩ ተፈሊጡ። ሕጂ እቲ ኣቐዲመ መድሃኒት ክወስደሉ ዝግብኣኒ ግዜ ኦልሬዲ ሓሊፉ ነይሩ ማለት እዩ። ሕጂ እቲ ኮምፕሊኬሽንስ ማለት ብሽኮር ክመጽእ ዝኽእል ኮምፕሊኬሽንስ ናይ ኪድኒ ኢንፌክሽን፣ ሊቨር ኢንፌክሽን፣ ናይ ሽንቲ ኢንፌክሽን ገለስ ኦልሬዲስ ጀሚሩ ነይሩ እቲ ሽኮር ክፍለጥ ከሎ። ኢንሱሊን እየ ድውጋእ። ብድሕሪኡ ክፋል ናይቲ ክስታይ እዩ። እቲ ነርቭስ ይደክም እዩ። እዚ ናይ ብሬን ጸገም ከዓ ናቱ እዩ ኢለ እየ ዝሓስብ። ሕጂ ሃንደበት እኳ ዘይኮነስ ግን እዚ ምልማስ ሃንደበት እዩ። ርእሰይ ቃንዛ ይገብረለይ ነይሩ። ቅድሚ 3 ወርሒ ዳርጋ ወርሒ 10 ገለ ከባቢ ማለት እዩ። ርእሰይ ቃንዛ ብርቱዕ ቃንዛ ይገብረለይ ነይሩ። ሽዑ ሕክምና ይኸይድ ነይረ። እቲ ሕክምና ምስ ጀመርኩዎ ኣብ መንጎ ከም የማናይ ጎነይ ካብ ቁጽጽረይ ወጻኢ ክኸውን ጀሚሩ። ብድሕሪኡ ምርኩስ ሒዘ ክኸይድ ጀሚረ። ሕክምና እንዳገበርኩ ከለኹ ሽዑ እታ መጀመርታ MRI ከዓ ኣይነበረን፣ ኣይጀመረን ነይሩ ኣብዚ ዓዲ። ሽዑ ቁሩብ ተይጸኒሑ MRI ምስ ገበርኩ ብሎኬጅ እንድዩ ኣብ ብሬን፣ ኣብ ጋንጊልያ ዝበሃል ፓርት ናይ ብሬን ናትና ብሎክ ገይሩ ኣሎ። ሕጂ እቲ ክስታይ ግን ኣይፈለጥዎን፣ እንታይ ምዃኑ ኣይፈለጥዎን። ስትሮክ ጥራሕ ኢሎም ገምጊሞም በቃ ብኸምኡ ወዲኦም። ሕጂ እንዳቐጸለ ከይዱ ሽዑ እዚኣ ጸጋመይቲ እግረይ፣ ብድሕሪኡ ርእሰይ ክሓብጥ ጀሚሩ። በፍንጫይ ገለ ከዓ ደም ይፈስስ፣ ነብሰይ ፈጥፈጥ ይብል፣ ድኻም ገለ። ሕጂ ከምኡ እንዳቐጸለ ምስ ከደ ከም ብሓድሽ ሪኣሰስ ገይሮም እቲ ኬዝ ብሬን ቱመር እዩ፣ ግን ካብ ውሽጢ ብሬን ስለ ዝኾነ ሳምፕል ክወስዱ ስለ ዘይክእሉ ኣብ ካልእ ዓዲ ከይደ ዋላ ነቲ እቲ ቱመርሲ ካንሰሪዮስ እዩ ዋላ ናን ካንሰሪዮስ ክልተ ዓይነት ቱመር እዩ ዘሎ ንኽፍለጥ ዋላ ናብ ካልእ ዓዲ ከይደ እየ ቸክ ክገብር ዘለኒ። ኣብዚ ዓድናስ ካብኡ ንላዕሊ ፋርዘር ቸክ ኣፕ ክገብር ዝኽእል ኢንስትሩመንት የብልናን። በቃ ካብ ወርሒ 10 ካብቲ ዝጅምረሉ እቲ ምልክታት እንዳገደደ እዩ ከይዱ። መጀመርታ የማነይቲ ጎኒ ጥራሕ ፓራላይዝ ኮይና ነይራ። ሕጂ በዛ ጸጋመይቲ ኢደይ ገይረስ ምርኩስ ይገብር ነይረ። እዛ ሓንቲ እግረይ ከዓ ደሓን እያ ነይራ። ድሓር እንዳቐጸለ ስለ እዚኣ ጸጋመይቲ እግረይ ፓራላይዝ ምስ ኮነት ሽዑ ኢደይ ደሓን ስለ ዝነበረት እዚኣ ጸጋመይቲ ኢደይ ምርኩስ ገይረ ይኸይድ ነይረ ክሳብ ሽዑ። ሕጂ እዛ ጸጋመይቲ ኢደይ ደኺማ ኣላ። ክስከሞስ ኣይክእልን እየ፣ ብምርኩስ ክኸይድ ኣይክእልን እየ። ሕጂ ዳርጋ ዝበዝሕ ክፋል ናይ ኣካላተይ ክሰርሕ ስለ ዘይክእል ብዊልቸር ወላ ብዙሕ ኣይንቀሳቐስን እየ። ኣብቲ ንሕክምና ገለ ዝኸደሉ ግዜ ሕጂ ከዓ እዚ ናይ ፓስፖርት ናይ ኢሚግሬሽን ገለ ኮለል ዝብሎ ዘለኹ በቃ ብዊልቸር፣ ካብ ዊልቸር ከዓ በዓል ቤተይ ሓፍ ዘብለኒ ኣብ ዝኾነ ግዜ ብኸምኡ እየ ዝንቀሳቐስ ዘለኹ። ብኣፍንጫይ ቀጻሊ እዩ ደም ዝፈስስ። ርእሰይ ከዓ እቲ ቃንዛ ብጣዕሚ ይብርቱዕ። ቀጻሊ ናይ ቃንዛ እንዳወሰድኩ እየ ዝኸይድ። ከምኡ ዓይነት ቻለንጅ ኣሎ። እቲ ሕማም ናይ ሓንጎል ጥረ ናይ ኣብ ማእኸል ርእሲ፣ ኣብ ማእኸል ሓንጎል ዝርከብ ክፋል ናይ ሓንጎልና ኣብኡ ጥረ ወፂኡ ከም ዘሎ እየ ተነጊረ። እዚ ከዓ ብመጥባሕቲ እዩ ዝእለ። እቲ ብሕክምና ዝተዋህበኒ ወረቓቕቲ ንደገ ሰዲድዮ ነይረ ናብቲ ዝበሉኒ ዓዲ። እሶም ሪኦም ከዓ መጥባሕቲ ክገብርዎ ከም ዝኽእሉ ነጊሮምኒ ኣለዉ ማለት እዩ። እቲ ቀዳማይ ፀገም ወይ ከዓ ፕሮብለም ኣብ ንኹሉ ማለት እዩ። ኣብዚ ሕክምና ሕጂ ንዓይ ኢሎም ዘለዉ ካብ 80,000 ክሳብ 100,000 ዶላር እዩ ዝበፅሕ። ሕጂ ነዚ ኣፎርድ ክገብሮ ዝኽእል ዓቕሚ ከዓ የብልናን። እቲ ቀዳማይ ፀገም ንሱ እዩ ኮይኑ ዘሎ ክሳብ ሕጂ ንዓና ማለት እዩ። ኣብ ርእሲኡ ከዓ ደቀይ ብጣዕሚ እዮም ንኣሽቱ። ሕጂ ንዖም ገዲፍካ ክትከይድ እቲ ሕክምና ከዓ ንዓይ ፐርሰናሊ ብጣዕሚ እዩ ዝኸብደኒ። ግን ኣማራፂ ስለ ዘየለ ክሳብ ሕጂ እቲ ዝኾነ ገንዘባዊ ሓገዝ ክገብረልና ዝኽእል ሰብ ኢና ንደሊ ዘለና። እቲ ገንዘብ ከዓ ከምዚ ክነግረካ ዝፀናሕኩ ክሳብ 100,000 ዶላር ኣቢሉ ይበፅሕ፣ ነቲ ናይ መጥባሕቲ ጥራሕ ማለት እዩ። ጥራሕ ዘይኮነ ዋላ ንደቀይ፣ ደቀይ ንኣሽቱ እዮም። እቲ ዝዓበየ ወዲ 3 ዓመት እዩ፣ እቲ ሓደ ከዓ ሕጂ 1 ዓመት ገይሩ። እወ፣ ግን ኩሉ ግዜስ በዓል ቤተይ ስለ ዘሎ ምሳይ ወላ ሓንቲ ሸጊርኒ ኣይፈልጥን እዩ። እምበር ኣፀጋሚ እዩ ብጣዕሚ። ዋላ ንዕኡ ከዓ እቲ መድሃኒታት ክገድፎ ስለ ዘይከኣልኩ ንእሽተይ ስለ ዝኾነ እምበር እቲ መድሃኒታት ዝወስዶ ክሃስዮ ይኽእል ኢለ ከማን ይሓስብ እየ። ግን ክገድፎስ ኣይክእልን እየ። He's too young። ማራ እዩ ንእሽተይ፣ ወዲ 1 ዓመት እዩ። ሕጂ ግን ደሓን እዩ፣ ኣየሸግረንን እዩ። ንቆልዑት ምእላይስ ናተይ ሓላፍነት ኣይኮነን። ሕጂ ንኩላትና ምእላይ ናይ ሰብኣይ ሓላፍነት እዩ። ዝሰርሖ ዝነበርኩ ከምቲ ዝነገርኩኻ ናይ ኣይሮቢክስ መምህር ነይረ፣ ማሳጅ ቴራፒስት ነይረ። መፅሓፍ ኣዳሊና ኣለና ምስ በዓል ቤተይ ኮይንና። ሾው ናይ ስፖርት እዩ ማለት እዩ። ናይ ስፖርት መፅሓፍ ኣብ ገዛ ኮይኖም ናይ ጥዕና ፀገም ዘለዎም ክወፁ ዘይክእሉ ሰባት ኣብ ገዛ ኮይኖም እንታይ ዓይነት ኣመጋግባ ክገብሩ ኣለዎም፣ ኤክሰርሳይዝ ክገብርዎ ዘለዎም ኣብ ገዛ በቲኦም ፔሸንትስ ናተይ ተመርኪሰ ዋላ ናቱ በዓል ቤተይ ከማን ከምዚ ናተይ እዩ ስርሑ። ከምኡ ኣዳልየ ነይረ። ምሕያል ደቂ ኣንስትዮ ትብል መደብ ምስ ሃማማተአን ሃማደአን ኮይነ ኣዳልየ ነይረ። እቲ መዓልቲ ኢና ንቆፅር ነይርና። ከመይ ዓይነት ደቂ ኣንስትዮ እየን ክመፃ ዘለወን ናብኡ ገለ ኢልና ኣብ ምዝርራብ ኢና ነይርና ቅድሚ ምሕማመይ። እንተኾነ ግን ክኸውን ኣይከኣለን። ሓሚመ ኣቋሪፀዮ ብምሉኡ ነዚ ፕሮግራም፣ ነዚ መደባት ማለት እዩ። ናብ ንቡር ህይወተይ ተመሊሰ ደቀይ ክኣሊ ዝነበረኒ ስራሓት ክቕፅል፣ ሽመይን ሽም ሃገረይን ናብ ሙሉእ ዓለም ከፀውዕ ዝነበረኒ መደባት ክቕፅሎ፣ ንኩሉ ህዝቢ ኤርትራ ብዓመይ ክሕግዝ ክሳብ ዝኽእለሉ ደረጃ ንክበፅሕ ክትሕግዙኒ፣ እዚ ተባሂሉ ዘሎ ዓቕሚ ናይ ገንዘብ ክንከፍሎ ስለ ዘይንኽእል በብዓቕምኹም ኩልኹም ኤርትራውያን ኣብ ውሽጥን ኣብ ደገን ዘለኹም ክትሕግዙኒ ብትሕትና ይሓትት። እንታይ ኮይኑ ኣሎ? ካብ ኣፋፈይቲ ገዛ እንዳሓሞይ ተመለስኩ። በጃኻ እንዶ ስምዓና ተኣለ። መርዓዚ ባኸ ወስድ። እንተ ተፈሊጥና ኣለና። ዳብለኝ ገዛ ይኩን ገዛ። በጃኻ እንዶ ተመለስ ብሌን የላ። መርዓ ገዚፋስ ገዛ ገዚፋ ናበይ ትኸይድ? ኣበይ ትሓድር? በጃኻ እንዶ ስምዓና ተኣለ። የላ ናይ ሓደረትን በቃ ግደፈና። ዋትኳስ። ስለዚ ኩልኹም የሕዋተይ ኣብ ውሽጥን ኣብ ደገን ትርከቡ ኤርትራውያን ብሓሳብ፣ ብሞራል፣ ብገንዘብ፣ ብጸሎት፣ ብኩሉ ክትሕግዙኒ ትደልዩ፣ ቁጽሪ ቴሌፎን ናተይ 07 49 98 15 እያ። ናይ በዓል ቤተይ ከኣ 07 24 40 34 እያ። ኣብ ኣስመራ ፓራዲዞ ኢና ንቕመጥ ዘለና። ዝኾነ ሓሳብ ዋላ እውን ጸሎት ዝኾነ ሞራል ክትህቡኒ ብትሕትና ይሓተኩም። እግዚኣብሔር ያበለይ ንኹሉ ትገብሩለይ ሓገዝ።